خطاتلتي مدبنا نلوم خا فلوينتن صلوان سرحت مدمساس نادوز ابتعت زبل ارستي نستدالو صحف نباخو نبلو مكتتالكم نعدم نادو قلبي قبرناتي سلازغونه ابز قبرناتي خا كلاتنا ابسرات حمدبه نمكفال استعتنا زلا مالك فلوينتن صلوان سرحت مدمساس نادوز سرحت مدمساس نادوز اب تاريخ حرنتاو قالس حزب ኤርትራ بعينوتن وصيتن فلوين تاريخاون وتهدراوي سرحتي فلي زغبرو زعبي رقحي نحد ገዚፍ ክፋል ሰራዊት መግዛእቲ ኣብ ሙሉእ ከበባ እቲኻ ብዘይ መላስ ኣውያት ናይ ምድምሳስ መጥቃዕቲ ብምንባር እዩ ቅድሚ እዚ መድረኽ እዚ ሰራዊት ህዝባዊ ግንባር ኣብ ልዕሊ ጸላኢ ብዙሕ መጠነ ሰፊሕ ንኡስን መጥቃዕትታት የካይድ እኳ እንተነበረ ኩሎም እዞም መጥቃዕትታት እዚኣቶም ንጸላኢ ደፊእካ ቦታታት ምቁፅጻር ዝዕላምኦም እምበር ከም ስርሒት ናደው ቀለቤታውን ደምሳስን መልክዕ ኣይነበሮምን ሰራዊት ህዝባዊ ግንባር ኣብቲ ካብ መፋርቕ 1978 ጀሚሩ ንኣስታት 10 ዓመታት ዝተኻየደ ነዊሕ ናይ ምርብራብ ኩናት ብዙሕ ኣፅዋርን ታንክታትን ካብ ጸላኢ መንዚዑ ናይ ተኹሲ ሓይሉ ከደልድል በቂዑ እዩ ኣብ ምድምሳስ ናደው እዝ ንጉልበት ተኽሱ ዝያዳ ዘበርኹ ቅድሚኡ ማሪኽዎም ዘይፈልጥ 130 ሚሜ መዳፍዕን ቢኤም 21 ወንጫፊ ሮኬት ሚሳይላትን ክማርኽ እንከሎ ልዕሊ 50 ታንክታት ዝርከቦ ብዙሕ ኣፅዋርን ተተኮስትን እውን ሰሊብ እዩ ስርሒት ምድምሳስ ናደው እዝ ህዝባዊ ግንባር ንፈለማ ግዜ ሰለስተ ወጻእተኛታት ኣማኸርቲ ኩናት ማለት ሶቪየታውያን ዝማረኸሉ ውግእ እዩ ነይሩ ስርሒት ናደው እዝ ኣብ ስርዓት ደርግ ከቢድ ራዕዲ ፈጢሩ በዚ ድማ ደድሕሪ ስርሒት ብ31 መጋቢት 1988 ህፁፅ ኣኼባ ዘካየደ ማእከላይ ሽማግለ ኢሰፓ ናይ እዋን ሓደጋ ድንጋገን ናይ ክተት ኣዋጅን ኣውፅዩ መራሒ ስርዓት ደርግ መንግስቱ ሃይለ ማርያም ኣብቲ ቅንያት እቲ ምስ መራሒ ሶማል ሲያድ ባረ ብተብተብ ናይ ሰላም ስምምዕ ምፍራሙ እውን ውፅኢት ስርሒት ምድምሳስ ናደው እዝ እዩ ድሕሪ ምድምሳስ ናደው እዝ ኣብ ምብራቕ ካብ ዝነበረ ሰራዊት ዓበ ክፋል ናብ ኤርትራ ኣግዒዝዎ ካብ ትግራይ ምዕራብ ኢትዮጵያን እውን ንሳልሳይን ታሽዓይን ዓስራይን ክፍለ ጦራት ብህፁፅ ናብ ኤርትራ አንቀሳቐሶም ኣብ ትግራይ ንሓለዋ ዝጎደፉ ዓቕሚ ኣብ ውስናት ከተማታት ስለ ዝተሓፅረ ድማ ብዙሕ ከባቢታት ትግራይ ካብ ቁፅፅር ሰራዊት ደርግ ሓራወፀ ድሕሪ ምድምሳስ ናደው እዝ ኣብ ሓፂር ግዜ ካብ ዝተፈላለየ ከባቢታት ኢትዮጵያ ናብ ኤርትራ ዝተንቀሳቐሰ ሰራዊት ብዙሑ ልዕሊ 90,000 በፅሐ ስርዓት ደርግ ኣብ ምዕራብ ኤርትራ ካብ ከባቢ ከረን ክሳብ ተሰነይ ኣሕሊፍዎ ዝነበረ በርገድ እዝ ዝተሰመየ ሰራዊት ብህፁፅ ስሒቡ ግስጋሰ ህዝባዊ ሰራዊት ንምዕጋት ኣብ ግንባር ከረን ኣሰሊፍዎ ብፅልዋ ስርሒት ምድምሳስ እዚ ናደው ከተማታት ተሰነይ ባሮንቱን ኣቁርደትን ሓራወፅን ሰራዊት ጸላኢ ካብ ባርካ ጠቕሊሉ ተጸርገ ህዝባዊ ግንባር ድሕሪ ስርሒት ምድምሳስ ናደው እዝ ብምብራቕ ህዝባዊ ግንባር ንሳሕል ምስ ሰሜናዊ ባሕርን ጎላጉል ሰምሃርን ዘራኽብ ሰፊሕ ቦታታት ክቋጻጽር ከኣለ ሰራዊት ህዝባዊ ግንባር ነዚ ቦታታት እዚ ምቁፅጻሩ ድሒሩ ንስርሒት ፈንቅል ባብ ዘርሓወ ዓብዪ ስትራቴጂካዊ ኣገዳስነት ዝነበረ ፍጻሜ እዩ ድሕሪ ምድምሳስ ናደው እዝ ሰራዊት ህዝባዊ ግንባር ነቲ ዝጨበጦ ዓወት ንምዕቃብን ዝያዳ ንምስፍሑን ኣብ ልዕሊ እቲ ኣብ ግንባር ሓልሓል ዓሪዱ ዝነበረ መንጥር እዝ መጠነ ሰፊሕ መጥቃዕቲ ብምፍናው ከቢድ ክሳራ ኣውሪዱ ሰፊሕ ቦታታት ክቋጻጸር እንከሎ ኣብ ከባቢ ከረን እውን ተደጋጋሚ መጥቃዕትታት ብምክያድ ነቲ ሓድሽ መከላኸሊ መስመሩ ኣብ ምድልዳል ኣተወ ስርዓት ደርግ ህዝባዊ ግንባር ጨቢጥዎ ንዝነበረ ጸብለልትኡ ንምምንዛዕ በቲ ኣኻኺቡ ዘምጽኦ ገዚፍ ሰራዊት ኣብቲ ሓድሽ ግንባር ከረን ሰፊሕ ጸረ መጥቃዕቲ ፈነወ ኣብ ጎቦታት ሮራ መንሳዕ እንሲ ግልድን ግዝግዛ ዓጋመት ሩባዓን ሰባን ሓልሓልን ድማ ናዋርሕ ዝቐጸለ ብርቱዕ ውግኣት ተኻየደ
ስርዓት ደርግ ኣብ ርእስቲ ብግንባር ዘካይዶ ዝነበረ ሓያል መጥቃዕትታት ንመበል 102 ኣየር ወለድ ሰራዊቱ ብስቱር አንቀሳቂሱ ብምብራቃዊ ጎላጉል ኣኳሊሉ ኣፍ ዓበት ናይ ምእታው ፍሹል ስርሒት እውን ፈቲኑ እዩ ኣብዚ ዘይተጸንዐ ናይ ሃታ ስርሒት እዚ ሙሉእ ክፍለ ጦር ገና መጥቃዕቲ ከይጀመረ ብማይ ጽምእን ነዊሕ መንገድን ተሰኒፉ ሓንቲ ከየፍረየ ግዳይ ሞትን ምምራኽን ኮይኑ እዩ ብወተሃደራዊ ስትራቴጂ ምድምሳስ ናደው እዝን ጽልውኡን ብምልኣት ክግለጽ ዝኽእል ምስቲ ድሕሪኡ ዝሰዓበ መጥቃዕትን ጸረ መጥቃዕትን ዘጠቓለለ መጠነ ሰፊሕ ውጊ እዩ ስርዓት ደርግ ኣብዚ ንኣዋርሕ ዝቐጸለ ምርብራብ ዝኸሰሮ ዓቕሚ ካብ ስርሒት ምድምሳስ ናደው እዝ ዝኸሰሮ እንተዘይዓንዩ ዝንእስ ኣይኮነን ኣብዚ ውግእ ህዝባዊ ሰራዊት ህዝባዊ ግንባር ነቲ ብስርሒት ምድምሳስ ናደው እዝ ዝጨበጦ ዓወትን ዝተቆጻጸሮ ሰፊሕ ከባቢታትን ክዕቅቦ ምኽኣሉ ብኣንጻሩ ሰራዊት ደርግ ብዙሕ ፈተነታት ኣካይዱ ለውጢ ከምጽእ ዘይምኽኣሉ ብወተሃደራዊ ሚዛን ሓይሊ ሙሉእ ብሙሉእ ናብ ሰውራ ኤርትራ ምቕያሩ ዘጉልሐ እዩ ነይሩ ስርሒት ምድምሳስ ናደው እዝ ንመላእ ኢትዮጵያ ዘነቓነቐ ጽልኡ ክሳብ መቓዲሾን ክሬምሊንን ማለት ቤተ መንግስቲ ሕብረት ሶቪየት ዝበጽሐ እዩ ነይሩ ምድምሳስ ናደው እዝ ስርዓት ደርግ ንሰውራ ኤርትራ ክስዕር ዝነበሮ ሕልሚ ሙሉእ ብሙሉእ ዘብነነ ናጽነት ኤርትራ ዘይተርፍ ምዃኑ ንዓለም ዘጋሃደ ስርሒት እዩ ድሕሪ ስርሒት ምድምሳስ ናደው እዝ ጉዳይ ኤርትራ ኣብ ማዕከናት ዜና ዓለም ዓብዪ ኣተኩሮ ረኺቡ እቲ ውሩይ ናይ ታሪክ ተመራማርን ጸሓፍን እንግሊዛዊ በሲል ዴቪድሰን ንውጽኢት ናይቲ ኩናት ብዓይኑ ድሕሪ ምዕዛብ ንስርሒት ናደው ድሕሪ ውግእ ዲኤንቢኤን ፉ ብሓደ ሓርነታዊ ምንቅስቓስ ዝተፈጸመ ዝዓበየ ወተሃደራዊ ስርሒት ክብል ገለጾ ውግእ ዲኤንቢኤን ፉን ስርሒት ምድምሳስ ናደው እዝን ብጽልውኦም ዕምሪ መግዛእቲ ኣብ ምሕጻር ማለት እዩ ተመሳሰልቲ እኳ እንተኾኑ ከም ወተሃደራዊ ስርሒት ግን ምድምሳስ ናደው እዝ ካብ ውግእ ዲኤንቢኤን ፉ ኣዝዩ ዝተፈልየን ዝዓበየን እዩ ድሕሪ ስርሒት ምድምሳስ ናደው እዝ ብዙሓት ሃገራት ጉዳይ ኤርትራ ሰላማዊ ፍታሕ ክርከበሉ እየን ጸዊዐን ስርዓት ደርግ እውን ቅድሚኡ ዝሕሰሞ ዝነበረ ዘተ ሰላም ክቕበል ተቐሲቡ ዝኸበርኩም ተኸታተልቲ መደብና እዚ ክትከታተልዎ ዝጸናሕኹም ፍልይነትን ጽልዋን ስርሒት ምድምሳስ ናደው እዝ ኣብ ትሕቲ ዝብል ኣርእስቲ ብ19 መጋቢት 2024 ብዓወት ደባስ ዝተዳለወ ካብ ማሕበራዊ መራኸቢ ናሽናል ኢንተረስት ዝተወስደ እዩ ስለምክትታልኩም ኣዚና ነመስክት ፕሮክምሽን እዚ ሎሚ ተኣኪብናሉ ዘለና ግንባር ናደው እዙ ቀብርናቱ ስለ ዝኾነ ኣብዚ ቀብርናቱ ከዓ ኩላትና ኣብ ስራት ሓመድ ድበ ንምክፋል ተኣኪብና ዘለና ማለት እዩ